ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ገዲም ተጋዳላይ ሌተናል ኮሎኔል ስዩም ተስፋልደት ልኩእ ወይ ድማ ወሎ ብ26 ነሓሰ መበል 81 ዓመት ዕድሚኡ ብሕማም ተሰዊኡ። ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ተሰለፈ ተጋዳላይ ስዩም ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት መጓዓዝያ ውድብ፣ ድሕሪ ነጻነት ድማ መጓዓዝያ ነር 491 ኮር 161ን ከምኡ እውን መጓዓዝያ ግንባር ዓሰብን ሎጂስቲክስን ሚኒስተር ምክልኻል ተመዲቡ ኣብ ምምጻእ ነጻነትን ምውሓስ ሉዓላውነትን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ፕሬዚደንት ኮሚሽን ሕብረት ኣውሮፓ ኡርሱላ ቮን ደር ሌየን በቲ ሩስያ ኣብ ልዕሊ ኬቭ ዝፈጸመቶ ቀዛፊ ሓያል መጥቃዕቲ ቁጥዐ ፈጢሩ። እቲ መጥቃዕቲ ካብ ሓምለ ንነጀው ዝተኻየደ መጥቃዕትታት እቲ ዝሓየለ ኮይኑ፣ ኣብ ዋና ከተማ ዩክሬን ዝርከብ ዋና ቤት ጽሕፈት ሕብረት ኣውሮፓ እውን ጉድኣት ኣውሪዱ። በቲ ደብዳብ ኣርባዕተ ህጻናት ዝርከብዎም ብውሕዱ 23 ሰባት ከም ዝተቐተሉን ብዙሓት ከም ዝተጎድኡን ሰብ መዚ ዩክሬን ሓቢሮም። ሓደ በዓል ሓሙሽተ ደርቢ መንበሪ ህንጻ ዓንዩ፣ ቤት ጽሕፈት ሕብረት ኣውሮፓ ኣብኡ ዝርከብ ብሬትስ ካውንስልን ድማ ዕንወት ወሪድዎም። ፕሬዚደንት ኮሚሽን ሕብረት ኣውሮፓ ቮን ደር ሌየን ኣብ ዝሃበቶ ተሪር መግለጺ፣ ሚሳኤል ሩስያ ኣብ ቀረባ ርሕቀት ቤት ጽሕፈት ዲፕሎማሰኛታት ኣውሮፓ ከም ዝዓለቡ ብምግላጽ፣ ክልተ ሚሳኤል ካብቲ ቤት ጽሕፈት 50 ሜትሮ ርሕቀት ብ20 ካልኣይ ኣፈላላይ ተኸቲሎም ዓሊቦም ብምባል ተዛሪባ። ሓይልታት ዩክሬን፣ ሩስያ ኣስታት 600 ድሮናት፣ ልዕሊ 30 ባላስቲክ ክሩዝን ሚሳኤላትን ከም ዘወንጨፈት ኣፍሊጦም። ኣብዚ ወርሒ ኣብ ኬቭ ብሩስያ ዝተፈጸመ ዝዓበየ መጥቃዕቲ ድማ ኮይኑ ኣሎ። ዝበዝሑ ካብኣቶም ዝተቐተሉ ካብ ጸጋማይ ሩባ ኬቭ ኣብ ደቡባዊ ምብራቕ ዞባ ዶኔትስክ ኣብ ዝርከብ ህንጻ ኣብ ሓምሻይ ደርቢ እዮም ነይሮም። እቲ ደብዳብ ሚሳኤላት ሰባት ኣብ ዝደቀስሉ ሰዓት 3 ፍርቂ ለይቲ ዝተፈጸመ ኮይኑ፣ እቲ ህንጻ ድማ ምሉእ ብምሉእ ዓንዩ ኣሎ። ኳዓቲ ማሽነሪታት ንፍርስራስ እቲ ህንጻ ክጸርጉ እንከለዉ፣ ሰራሕተኛታት ህይወት ኣድሕን ድማ ናብቲ ዝተክኽ ዝነበረ ላዕለዋይ ህንጻ ብምድያብ ብህይወት ዝተረፉ ምእላሽ ተዋፊሮም ኣለዉ። ሰብ መዚ ካብቶም ዝተቐተሉ ህጻናት ደቂ 14ን 17 ዓመት ከም ዝኾኑ ብምግላጽ፣ ካልኦት ሓያሎ መናእሰያት ድማ ከም ዝቖሰሉ ኣፍሊጦም። ኲናት ዩክሬን ደው ንምባል ብዋሽንግተን ዝተኻየደ ዲፕሎማስያዊ ጻዕሪ ፍረ ከም ዘይተረኸቦ ዘምልክት ኮይኑ፣ እዚ ሓድሽ መጥቃዕቲ ሩስያ ድማ ንዓባይ ብሪጣንያን ሕብረት ኣውሮፓን ኣቖጢዑ ኣሎ። ቀዳማይ ሚኒስተር ሰር ኬር ስታርመር ንቮሎዲሚር ፑቲን ተስፋታት ሰላም ብምጽልማት ክኸሶ እንከሎ፣ ሓላፊ ፖሊሲ ጉዳያት ወጻኢ ሕብረት ኣውሮፓ ድማ ኣሽካዕላል ኣብ ልዕሊ ጻዕርታት ሰላም ኢሉ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ክንዲ ዘተ ባላስቲክ ሚሳኤል መሪጻ ኣላ ብምባል ኣብ ልዕሊ ሩስያ ሓድሽን ከቢድን ማዕቐብ ከም ዘድሊ ድማ ገሊጹ። ሩስያ ሕጂ እውን ንዘተ ድልየት ከም ዘለዋ እኳ ተገለጸት፣ ፕሬዚደንት ኮሚሽን ሕብረት ኣውሮፓ ግና ካልእ ዘሕፍር መጠንቀቕታ እዩ ብምባል ሩስያ ንዩክሬን ምህዳድ ደው ከም ዘይተብል ገሊጻ። ደቂ ተባዕትዮ፣ ደቂ ኣንስትዮ፣ ህጻናት ካብ ምቕታል ሓሊፉ ንሕብረት ኣውሮፓ ዕላማ ከም ዝገበረት ድማ እታ ፕሬዚደንት ሓቢራ። ፍሉይ ልኡኽ ኣሜሪካ ኣብ ዩክሬን ድማ ሩስያ ኣብ ልዕሊ መንበሪ ኣባይቲ ዝፈጸመቶ ዘስንብድ መጥቃዕቲ ፕሬዚደንት ትራምፕ ንዘካይዶ ዘሎ ጻዕርታት ሰላም ኣብ ሓደጋ ዘውድቕ እዩ ክብል ገሊጹ። ቻንስለር ጀርመን ብወገኑ ሩስያ መሊሳ ሓቀኛ ባህርያታ ኣርእያ ኣላ ብምባል ቤት ጽሕፈት ልኡኽ ሕብረት ኣውሮፓ ዕላማ ደብዳብ ምዃኑ መርኣያ እንከት ኣልቦኝነት ክሬምሊን ምዃኑ ክገልጽ ተሰሚዑ። ወሃቢት ቃል ሕብረት ኣውሮፓ ዝኾነ ትካል ልኡኽ ዲፕሎማስያዊ ዕላማ ክኸውን ከም ዘይብሉ ድማ ጠቒሳ። ኣብ ብራስለስ ዝርከብ ላዕለዋይ ዲፕሎማሲ ሩስያ ምላሽ ክህበሉ ከም ዝተሓተተ ድማ ሓቢሩ። ኣምባሳደር ሩስያ ዓባይ ብሪጣንያ እውን ናብ ቤት ጽሕፈት ጉዳያት ወጻኢ ከም ተጸውዐ ኣፍሊጣ። ዘለንስኪ ኣብ ከተማታት ማሕበረሰብ ዩክሬን ዝተፈጸመ መጥቃዕቲ ክሬምሊን ነቶም ንሰሙናትን ነዋርሕን ተኹሲ ደው ንምባል ንሓቀኛ ዲፕሎማስያዊ ጸውዕተን ዝሃበተን ምላሽ እዩ ኢሉ። እዚ ማዕበል ደብዳብ ሚሳኤላት ብረቡዕ ኣብ መሰረተ ልምዓትን ሓይሊ ኤሌክትሪክን ዝተፈጸመ መጥቃዕቲ ድሮን ንልዕሊ 100,000 ዩክሬናውያን ኣብ ጸልማት ከም ዝሸመሞም ኣብ ዝገለጸሉ እዋን እዩ ተፈጺሙ ዘሎ። ኣብ ማሕበራዊ ቬንቲስያ ብረቡዕ ለይቲ ብሰንኪ ዝተኻየደ መጥቃዕቲ ድማ ካልኦት 60,000 ነበርቲ መብራህቲ ከም ዝሰኣኑ ሰብ መዚ ገሊጾም። ፕሬዚደንት ቤት ምኽሪ ሕብረት ኣውሮፓ ኣንቶኒዮ ፔስቶ ሩስያ ኣብ ልዕሊ ኬቭ ዝፈጸመቶ መጥቃዕቲ ከም ዘሰንበዶ ተዛሪቡ። እቲ ኣብ ሓደ ህንጻ ዝርከብ ምስ ካልኦት ሃገራት ባህላዊ ዝምድናታት ዘድንፍዕ ብሪቲሽ ካውንስል ኣዝዩ ከም ዝተሃስየን ንዘይተወሰነ ግዜ ስርሑ ደው ከም ዘበለን ድማ ኣፍሊጡ። ብኻሊእ ዜናና ድማ፣ ሓደ ብምስግጋር ሰባት ተጠርጢሩ ኣብ ቤልጅየም ኣብ መዝገብ ተደለይቲ ሰባት ኣትዩ ክድለ ዝጸንሐ ኤርትራዊ ኣብ ዓዲ እንግሊዝ ኣብ ቀይዲ ኣትዩ። እቲ ወዲ 25 ዓመት ኤርትራዊ ብሓሙስ ኣብ ከተማ ኬፕተሪ ብፍሉያት ኦፊሰራት ኤጀንሲ ሃገራዊ ገበናት ኣብ ትሕቲ ቀይዲ ኣትዩ። ኣኽበርቲ ሕጊ ቤልጅየም እዚ ውልቀ ሰብ ስደተኛታት ብመትረብ እንግሊዝ ብጀልባ ንምስጋር ብ2500 ዩሮ፣ ብመኪና ከኣ 1500 ዩሮ ከፊሎም ንምስጋር መንገዲ ከጣጥሕ ከም ዝጸንሐ እዮም ዝገልጹ። እዚ ክሱስ ብሓሙስ ናብ ቤት ፍርዲ ዌስት ሚኒስተራት ክቐርብን ናብ ቤልጅየም ዝርከብ መስርሕ ክጅመር ምዃኑ እውን ተፈሊጡ ኣሎ። ቤት ጽሕፈት ኤጀንሲ ሃገራዊ ገበናት እቲ ቀሪቡሉ ዘሎ ክሲ ካብ ጥቅምቲ 2021 እስካብ ግንቦት 2024 ዝነበረ ግዜ ዝፈጸሞም ሓሙሽተ ጉዳያት ዝተተሓሓዘ ምዃኑ ኣብሪሁ። እቲ እዋን ምስ ኤርትራውያን ኢትዮጵያውያን ስደተኛታት ናብ ዓዲ እንግሊዝ ክሰግሩ ኣብ ቤልጅያማዊት ወደብ ተተሓሒዞምሉ ዝነበሩ ግዜ ዝተኣሳሰር እዩ። ብኻሊእ ዜናና ድማ ቱርኩ ምስ እስራኤል ዝነበራ ንግዳዊ ምትእስሳር ምሉእ ብምሉእ ቆሪጸዮ እየ ክትብል ገሊጻ። መራኽብ ቱርኩ ካብ ወደባት እስራኤል ክእገዳ ከለዋ፣ ነፈርቲ እስራኤል ድማ ናብ ክሊ ኣየር ቱርኩ ከይኣትዋ ተኸልኪለን። ሚኒስትር ጉዳያት ወጻኢ ቱርኩ ኣብ ዝሃቦ መግለጺ፣ ኣንካራ ምስ እስራኤል ዘለዋ ኩሉ ቁጠባውን ንግዳውን ምትእስሳራት ክተቋርጽን ክሊ ኣየራ ንእስራኤል ክትዓጽዎ ከም ዝወሰነትን፣ እዚ ድማ ብሰንኪ ኣብ ቃዛ ዝካየድ ዘሎ ኲናት ዲፕሎማስያዊ ኣፈላላይ ምዃኑ እቲ በዓል ስልጣን ገሊጹ። ብኻሊእ ዜናና ድማ መልእኽቲ ቅሰን ብመቕስን መሪሕነት፣ ወትሩ ምስ ቀሰና ኢና ክቡር ጅግና ሓይሊ ኣየርና፣ ንጸላእቲ ሰንበርበር ዘብል መቕጻዕቲ ዝህብ ሓይልታት ምክልኻል እንከለና፣ ነንሕድሕዱ ዝናበብ ሓንቲ ሳዱቕ ዝኣምንን ሓፋሽ ህዝቢ ኣምሪሕና ኸዓ ክንቀስን ኢና፣ ወቕሳነት ይሃብካ። ድንዕ ዝበለና ሓጎምና ኣብ ልምዓት ክነትኩር ከኣ ሓይልታት ምክልኻልና ኣሚቱልና ኣሎ ዮሃና። ዝኾነ ሓይሊ ንልኣላውነት ኤርትራ ዝፈታተንን ዓጸፌታ ስጉምቲ ብምውሳድ ክንድስቖ ኢና። ናቕፋ ፕረስ። ርእሲ ኩሉ ጸጋ፣ ርእሲ ኩሉ ሃብቲ፣ ልዕሊ ኩሉ ኣጽዋር፣ ልዕሊ ኩሉ ሓይሊ። መዓስ ወዲእናዮ ብዋዛ ፈዛዛ ከፊልና። ፍርሒ ብልጽግና ሰማይ ዓሪጉ፣ እንዳ ብልጽግና ብፍርሒ ተቖልዮም። ዓቕሊ ጽበት ድማ ይህውጾም ኣሎ። ንመጽእኩም ኣለና፣ ኲናት ክንከፍት ኢና፣ ሻዕብያ ድማ ሱቕ። መካናይዝድ ኣሃዱታት ፌደራል ኣብ ዶባት ኤርትራ ጸጊዕና ኣለና ሱቕ። ብክልል ዓፋር ንመጽእ ኣለና ትም፣ ብተከዘ ንመጽእ ኣለና ትም። ኣብ ስቕታ ዘሎ ሓይሊ ግን ዝፈልጦ ጥራይ እዩ ዝፈልጦ። ኣቱም ሕጂ ደኣ እንታይ ተረኺቡ ክንድዚ ኣውያት? ብኻልእ ዜናና ድማ፣ ክልተ ጸለውቲ ኬንያውያን ፖለቲከኛታትን መራሕትን ንክቡር ፕሬዚደንት ኢሳያስ ኣፈወርቂ ዝምልከት ትማሊ ኣብ ገጻት ፌስቡክ ኣስፊሮሞ ዝርከቡ ዘለዉ ኣገደስቲ ጽሑፋት ንብዙሓት ህዝቢ ኣብ ዓለም ቀንዩ ይርከብ ኣሎ። እቲ ቀሪቡ ዘሎ ጽሑፋት እንታይ ይመስል ዝብል ድማ፣ ተባዕ በዓል ራኢ መራሒ ዘይምብርከኽ፣ ካብ መትከላቱ ነቕ ዘይብል፣ ክብሪ ህዝብን ሃገርን ብዝኾነ ይኹን መንገዲ ኣብ ዋጋ ዕዳጋ ዘየእቱ ዝብል ኣእላፍ መግለጽታት ካብ ኤርትራውያን ሓሊፉ ብኣፍሪካውያንን ካልኦት ተወለድቲ ምዕራባውያን ዓለምን ንጅግነት ንክቡር ፕሬዚደንት ኢሳያስ ኣፈወርቂ ኣብ ፌስቡኮም ጽሒፎም ኣለዉ። ትማሊ እውን ካብ ሃገረ ኬንያ ንክቡር ፕሬዚደንት ኢሳያስ ኣፈወርቂ ዝምልከት ክልተ ጸለውቲ ኬንያውያን ፖለቲካውያን መራሕትን ኣብ ገጻት ኤክስ ዘስፈርዎ ጽሑፋት ኣቕልቦ ብዙሓት ኣህዛብ ስሒቡ ይርከብ። እቲ ቀዳማይ ኬንያዊ ምሁርን ፖለቲከኛን ኣብዚ ሕጂ እዋን ምኽትል ኣመሓዳሪ ናይ ሓደ ዞባ ኮይኑ ኣብ ምስራሕ ዝርከብ ዶክተር ዓብዲሳ ስእሊ ክቡር ፕሬዚደንት ኢሳያስ ኣፈወርቂ ተሰንዩ ፕሬዚደንት ኢሳያስ ኣንበሳ ናይ ኣፍሪቃ እዩ ክብል ብሕጽር ዝበለ መንገዲ ብጅግንነቱን መሪሕነቱን ክምስክር እንከሎ፣ ካልእ ካብ ኣፍሪካ ሓሊፉ ብደረጃ ዓለም እውን ጸላዊ ዝኾነ ኬንያዊ ዓብደል ዋሂብ ንክቡር ፕሬዚደንት ኢሳያስ ኣፈወርቂ ብርቂ ኣፍሪቃዊ መራሒ ቅኑዕን ክቡርን ኮይኑ ደው ይበል፣ ካብ ህዝቡ ሰሪቑ ኣይፈልጥን፣ ናይ ህዝቡ መሬት ሒዙ ኣይፈልጥን፣ ኣብ ዓዲ ሃሎ ብትሕትና ዝነብር፣ ንምግቡ ድማ ባዕሉ ዝሓርስ፣ ንቕንዕና ኢሉ ድማ ሃፍቲ ይነጽግ፣ ብኣወንታዊ ሃብቲ ድኻ ግን ብመትከላዊ ሃብታም፣ ብህዝቡ ዝኽበር ናብ መላእ ኣፍሪቃ ዝርከቡ ገስገስቲ ሓይልታት ክቡር ሓቀኛ መራሒ እዩ ክብል ንክቡር ፕሬዚደንት ኢሳያስ ኣፈወርቂ ዝምልከት ኣድናቖትን ምስክርነትን ሂቡ። እዚ ጸላዊ ኬንያዊ ናብ ዓዲ ሃሎ ብምቕናዕ ምስ ክቡር ፕሬዚደንት ኢሳያስ ኣፈወርቂ ርክባት ኣካይዱ ምንባሩ ዝፍለጥ እዩ። ኣብ ውሽጢ ክልተ ሰሙናት ልዕሊ 30 ውግኣት ዘካየደ ሃገራዊ ሓይሊ ኣምሓራ ፋኖ ኣብ ልዕሊ ሰራዊትን ንብረትን ፌደራል ሰፍ ዘይብል ኪሳራ ኣውሪዱ ኣሎ። ዝተፈላለዩ ጸብጻባት ይሕብርዎ ከም ዘለዉ፣ ሃገራዊ ሓይሊ ፋኖ ኣምሓራ ኣብ ምዕራብ ጎጃም ኣንጻር ሰራዊት ፌደራል ሓያል ግጥም ከካይድ ቀንዮም ኣለዉ። ሓይልታት ፋኖ ውሽጢ ክልተ ሰሙን ዘይመልእ ግዜ ኣስታት 20 ወረዳታት ክልል ኣምሓራ ልዕሊ 30 ውግኣት ኣካይዶም ኣለዉ። ኣብዚ ውግእ ልዕሊ 1800 ዝኾኑ ወታደራት ስርዓት ኢትዮጵያ ክሞቱ እንከለዉ፣ ልዕሊ 600 ድማ ተማሪኾም። ኣስታት 2000 ዝኾኑ ድማ ብወለንትኦም ብጥርኑፍ ሓይልታት ፋኖ ምጽንባሮም ይግለጽ ኣሎ። ሃገራዊ ሓይሊ ፋኖ ኣምሓራ ዕላምኡ ንምብራቕን ጎጃምን ኣጽሪኻ ናብ ሽዋ ብምሉእ ዓቕምኻ ምጥቃዕ እዩ። ጸላኢ ድማ ኣብ ኣዲስ ኣበባ ኮይኑ ካብ ሽዋ ክመጾ ዝኽእል ተቃውሞ ኣብዚ ሕዚ ግዜ ክጻወሮ ኣይኽእልን። ናይ ቅድሚ ሕዚ ስርዓታት ውድቀቶም እውን ኣብ ሽዋ እዩ ዝዛዘም ነይሩ። ብኻልእ ወገን ሓይልታት ጸጥታ ክልል ኦሮምያ ብመምርሒ ስርዓት ኢትዮጵያ ኣብ ርእሲ ተወለድቲ ክልል ኣምሓራ ምዃኖም ዝተነገረሎም ነበርቲ ቀበሌ ዳርጋ ወረዳ ኣባሽጋን ምዕራብ ሽዋን ጅምላዊ ህልቂት ይፍጽሙ ኣለዉ። እቲ ዕላማ ድማ ንሕድሕድ ዓበይቲ ብሄራት ኣናቒትካ ዕምርኻ ምቕጻል እዩ። እዚ ከምዚ ኢሉ ከሎ ሃገራዊ ሓይሊ ፋኖ ኣምሓራ ቀጻሊ ዝምልምሎም ሓደስቲ ተዓለምቲ ዙርያታት የምርቑ ከም ዘለዉ ክፍለጥ ድማ ተኻኢሉ። ብተወሳኺ ድማ ስርዓት ወዲ በሻሻ ኣብ ወታደራዊ ዝገጥሞ ዘሎ ፍሽለታትን ስዕረታትን ተወለድቲ ኣምሓራ ናብቲ ናብ ፋኖ ሓይሊ ይጽንበሩ ከም ዘለዉ ፋኖ ዝገልጽ ዘሎ ኮይኑ፣ ኣብቲ ሎሚ ወጺኡ ዘሎ ሓበሬታ ድማ ኣብ ኣዲስ ኣበባ ዝርከብ መደበር ፖሊስ ሳሊተ ምሕረት ዝተፈጸመ መጥቃዕቲ ቦምባ ሓያሎ ፖሊሳት ከም ዝቆሰሉ ይሕበር ኣሎ። ስለዚ ድማ ኣብ ኣዲስ ኣበባ ትቕመጡ ኤርትራውያን ጥንቃቐ ክትገብሩ እናሓበርና፣ ብግዜኹም ናብ ገዛኹም ክትኣትዉ እናሓበርና፣ ናይ ሲቪል ክዳውንቲ ተኸዲንኩም እዮም ግን ድማ ድህነት ኮይኖም ኣብ መገዲ እንዳጸንሑ ትግርኛ ክትዛረቡ እንተሰሚዖም ደው በሉ ብምባል ኣብ ቴሌፎንኩም ዘለዉ ቪድዮታትን ስእልታትን መሰረት ብምግባር ይኣስሩ ከም ዘለዉ ካብ ኣዲስ ኣበባ ዝበጽሐና ሓበሬታ የመልክት። ኣብ ዝሓለፈ እውን ፖሊስ ኣዲስ ኣበባ ገዛ ገዛ ፍተሻ ክገብር ምዃኑ ሓቢሩ ዝነበረ ኮይኑ፣ እዚ ድማ ኣብ ተግባር ውዒሉ ዶ ኣይወዓለን ዝተፈለጠ ነገር የለን። ብዝኾነ ግን ኣብ ኣዲስ ኣበባ ትነብሩ ኤርትራውያን ተጋሩን ኣብ ላፕቶፕኩም ይኹን ቴሌፎንኩም ዘለዉ ስእልታት ክትኣልይዎም ንሕብር። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ፣ ሰላምና ትመንና። በብዘለኹሞ ሰላም ንዓኹም ይኹን። ሰላም።